ሰላም፣ ከመይ ቀኒኹም ተኸታተልቲ ናይዛ ቻነለይ? ምሳኹም ዘለኹ እልልታ እየ፣ እንኳዕ ደሓን መጻኹም። ሎማዓንቲ ከዓኒ እንጀራ ከመይ ገይረ ኣብ ገዛይ ከም ዝስንክቶ ሒዘልኩም መፅየ ኣለኹ። ብፍላይ ደቂ ኣንስትዮ ጉዳይ እንጀራ ክትፈልጣ ትደልያ ወይ ከመይ ጌርና ክንስክቶ ከም ንኽእል ብቕልል ዝበለ ኣገባብ ክሳብ መወዳእታ ነዛ ቪድዮ ተኸታተለኒ ኢኽን። ከም ዝረኣኽናኒ ክነፍዮ ጸኒሐ ሕሩጭ ናይ ስገምን ናይ ጣፍን እየ ተጠቂመ፣ ክልተ እየ ተጠቂመ። ሓደ ኩባያ ስገም፣ ሓደ ኩባያ ከዓ ጣፍ፣ ሓደ ዓይነት ዓቐን እየ ተጠቂመ። ከምኡ እውን ማይ ብሒቆይ ገይረ ጽቡቕ ገይረ ይለውሶ ኣለኹ። ማይ እንዳእተኹ ከም ንጣፍ ንለውሶ ልውህ ዝበለ ማይ ዘለዎ ገይረ ከዓኒ ከም ትሪኦ ዘለኽን ከምዚ ከዓ ክገድፎ እየ። ሽዑኡ ን3 መዓልቲ እየ ክገድፎ። ኣብ መበል ሳልሳይ መዓልቲ እዩ ላፋ ክገብረሉ። ስለዚ ከምዚኣ ገይረ እየ ክገድፋ ማለት እዩ። ስለዚ ረእዮ ድሕሪ 3 መዓልቲ እዚ ጽቡቅ ገይሩ በኺዑ፣ ማይ እውን ኣብዚ ቀሪቡ ኣለኹ፣ ፈሊሑ ኣሎ። ዝኾነ ዓይነት ዓቐን ኣይጥቀምን እየ ናይ ማይ፣ ይቕሬታ ግበራለይ፣ ግን ብዓይነይ እየ፣ ማለት ብዓይንና ርኢና ንዕቅን ሰባት ኣለና ምሽ፣ ከምኡ እየ ኣነ እውን ይኣኽሎ እዩ ዝበልኩ እየ ተጠቂመ። ስለዚ ከምኡ ጌርክን ንስኽን ከዓኒ ከምቲ ዓቐን ተጠቂምክናሉ ዘለኽን ናይቲ ብሒቕክን ወይ ናይቲ ሕሩጭክን ጌርክን ክትገብራ ትኽእላ ኢኽን። ግን ብዙሕ ክኸውን የብሉን ትላፋ ወይ ውሕድ እውን ክኸውን የብሉን። ማእከላይ ጌርና ክንገብር ንኽእል ኢና። ከም ትሪኣኒ ማይ እንዳወሰኽኩ፣ ማይ ውዑይ ኣትሪፈ ነይረ። ማይ ውዑይ እንዳወሰኽኩ እንዳዝሓልኩ እንዳበልኩ ጽቡቅ ገይረ ኣብሲለዮ። ዳሕራይ ምስ በሰለ ሙሉእ መዓልቲ እዩ ክውዕል፣ ማለት ክዝሕል ክጽበዮ ኣለኒ። ከምዚ ናይ ዓድና ብውዑይ ከሎ ኣይነእትዎን ኢና። ስለዚ ኣብ ደገ ውዒለዮ፣ ጽቡቅ ገይሩ ዝሒሉ። ከም ዝረኣኽና ንኸዓ ሚክሰር ገይረ ሓዋዊሰዮ ማለት እዩ። ዕንኩር ስለ ድብል ሚክሰር ከድልየና እዩ። ብኣ ገይረ ጽቡቅ ገይሩ ክሳብ ድለምጽ ክሳይ ገይረዮ። ከም ትሪኣኒ ከዓኒ ምስቲ ብሒቆይ ሓዊሰዮ ኣለኹ። ንጉሆ እየ ላፍየዮ። ስለዚ ምሸት ከዓኒ ይሓዋውሶ ኣለኹ። ከም ትሪኣኒ ዘለኽን ከዓኒ ምስቲ እቲ ላፋን እቲ ብሒቆን ክትሓዋወስ ከዓኒ ን2 ደቂቕ ድኸውን በታ ሚክሰር ገይረ ይሃርሞ ኣለኹ። ስለዚ ሕጂ እየ ክቕጥኖ፣ መሰንከቲ እዩ ዝኸውን፣ ቀጢነዮ ክሓድር እየ ማለት እዩ። ስለዚ እዚ ሕጂ ንግሆ እዩ። ከም ዝበልኩን ቀጢነዮ ሓዲረ፣ በቃ ኣኹስ ኣቢለ ናብ ምስንካት እየ። ማይ ዝበሃል ኣይትወሉን እየ። ማይ እንድሕር ኣእቲናሉ ክበላሸወና እዩ። ስለዚ ምሸት ክንሓዋውሶ ከለና ላፋና ኢና ማይ ጽቡቅ ጌርና መሰንከቲኡ ክንገብረሉ ዘለና። ሕፍስ ድበለ ክንገድፎ ኣለና። ምኽንያቱ ሻሕ ክብል ስለ ድኽእል ቁሩብ ሕፍስ ድበለ ጌርና ክንገድፎ ኣለና። ከም ትሪኣኒ መጎጎ ረሲና ምስንካት እውን ጀሚረ ኣለኹ። ብሓንሳብ ንረእዮ እቲ ውፅኢት ማለት እዩ፣ ከመይ ዓይነት እንጀራ ወፅእ። ከም ትሪኦ ዓይኑ ጽቡቅ ወፂኡ ኣሎ። ያ፣ ልስልስ ድበለ ጽቡቅ እንጀራ ኮይኑልና ኣሎ፣ ብጣዕሚ ደስ ዘብል። እዛ መጎጎ ከዓኒ ንያት እያ ትበሃል። ን5 ዓመት ትኸውን ተጠቂመላ ኣለኹ። ጽብቕቲ መጎጎ እያ። ኣነ ብጣዕሚ እየ፣ ስጋብ ሕጂ ጽቡቕ እያ ዘላ፣ ዋላ ሓደ ኣይተበላሸወትን። ጽቡቕ እያ ትስንክተለይ፣ ከም ትሪኣ ዘለኽን ጽቡቕ ተውፅኦላ እንጀራ እውን። ስለዚ ጽቡቕ ፈጠጠ ድበለ፣ ለስልስ ድበለ እንጀራ ከዓኒ ነውፅእ ኣለና ማለት እዩ። ኣብ ጥቓይ ተትህልዉ ነይርኩም ጨው ጌርና ውዑይ እንጀራ ምሃብኩም ነይረ፣ ግን ከም ዝበላዕኹም ወይ ከም ዝበላዕኽን ጌርክን ውሰዶ ኢኽን። ከም ትሪኦ ለስለስ ድበለ ጽቡቕ እንጀራ የውፅእ ኣለኹ። ስለዚ እዛ ኣገባብ እዚኣ ን3 መዓልቲ ለዊስክን ኣብ መበል ሳልሳይ መዓልቲ እየ ላፋ ገይረሉ። ንግሆ ላፋ ገይረ ከዓኒ ምሸት ከዓኒ ሓዋዊሰዮ። ድሕሪኡ ንግሆ ከዓ ተሲአ ከዓ ስንክቶ ኣለኹ ማለት እዩ። ምሸት ከምዛ ዝበልኩኽን መሰንከቲ እየ ማይ ገይረሉ። ምናልባት ጽቡቅ ገይረ ገሊፀ ክኸውን ተስፋ ገብር። እንድሕር ደኣ ደይተረዳእክን ኮይኑ ከዓኒ ኣብ ኮመንት ጸሓፋለይ እሞኒ ብዝያዳ ከብርሃልክን ክፍትን እየ ማለት እዩ። ጽብቕቲ ኣገባብ ማለት ኣነ እዛ ኣገባብ እዚኣ ንነውሕ ዝበለ ግዜ ተጠቂመላ እየ። ብጣዕሚ ፈትየያ። ክሳብ ሕጂ ዝኾነ ነገር ኣይቀየርኩን። ወላ ቀሊል ኣገባብ ኣሎ ገለ ሰባት ትብላን እሞኒ፣ ኣነ ግን እዚኣ ስለ ዝለመድኳ በቃ ክቕይር ኣይደልን እየ። ጽቡቕ እንጀራ ስለ ዘውፀላ እውን ብጣዕሚ እየ ዝፈትዋ። ስለዚ ንስኽን እውን ክትፍትንኣ ጽቡቕ እንጀራ ክተውፅኣ እውን ተስፋ ገብር። ኣብ መጀመርያ መዓልቲ ጽቡቕ ደይ ክተውፅኣ ትኽእላ ኢኽን። ደጋጊምክን ተስፋ ከይቆረፅክን ክልተ ሰለስተ ግዜ ኣርባዕተ ግዜ እንዳደጋገምክን ሓደ ዓይነት ረሲፒ እንድሕር ደኣ፣ ሓደ ዓይነት ኣገባብ ፕሮሰስ እንድሕር ደኣ ተጠቂምክን፣ ርግፀኛ እየ ፅቡቅ እንጀራ ከም ተውፅኣ ማለት እዩ። ሕጂ ኣብ መወዳእታ በፂሕና ኣለና። እንጀራይ እንዳተወደአ እዩ። ማይ ላፋይ እውን በቲ መባኽዕቲ ዝኸውን ንኻልእ መዓልቲ እውን ኣትሪፈ ኣለኹ ማለት እዩ። ከም ዝበልኩኽን ያ ደይተረዳእክን ካብ ኣገላልፃ ፅቡቅ ገይረ ደይገለፅኩ ክኸውን ይኽእል። ብሓፈሻ ዝኾነ ነገር ደይተረዳእኩም ነቐፌታ ዝኾነ፣ ርእይቶ ዝኾነ፣ ርእይቶ ነቐፌታ ማለት እዩ ተሊኩም ተሊክን ኣብ ኮመንት ግደፋለ ኢኽን። ብዝተኻእለ መጠን ከዓኒ ክዕርዮ ክምልሰልክን ከዓ ክፍትን እየ። ከምኡ እውን ላይክ፣ ኮመንት፣ ሼር ጌርክን ከዓኒ ኣተባብዓኒ ኢኽን። ካልእ ቪድዮ ንዓኹም ዝጠቅም እዩ ዝበልኩ ከዓኒ ሒዛ ክመፅእ ማታ፣ ሒዘ ንክመፅእ ይሕግዘኒ እዩ። ከም ትሪኦ ዘለኽን ምስ ዝሓለ እዚ ዝባኑ ረእዮ ፅቡቅ ወፂኡ ኣሎ። ብጣዕሚ ለስለስ ድብል እንጀራ ኣውፂና ኣለና ናይ ሎማዓንቲ። ያ፣ ስለዚ ከም ዝበልኩኹም ሼር ጌርክን ናብ ኣሕዋትክን ናብ መሓዙትክን ይጠቕመን እዩ ዝበልክነን ሼር ግበሮ ኢኽን። ሳብስክራይብ፣ ላይክ ኣይትረስዑ ኢኹም። ነዛ ቪድዮ ብዙሕ ሰብ ክጥቀመላ ንኽሪኣን፣ ላይክ ሃብዋ ኢኹም። ያ፣ ከም ትሪኦ ብጣዕሚ ለስለስ ድብል እንጀራና ኣውፂና ኣለና። ንስኽን እውን ከምኡ ክተውፅኣ ተስፋ ገብር። ያ፣ ስለዚ ንሕጂ ኣብ ዝገድፈኩም እየ። ካልእ መዓልቲ ከዓ ብካልእ ቪድዮ ክመፀክን እየ።